تلوزا فنو تلوزا فنو تلوزا فنو تلوزا فنو سلام እግዚአብሔር ምስኩላትና ይሁን ተከታተልት መደፍነ ተለዛ ኣብ ግዜኡ ሓፈሻው ንጥፈታት ቤተክርስትያን ሒዙ ዝቀርብ ናይ ኣውደ ዜና መርሃ ግብር እንሆ ሰናይ ምክትታል ዓመታዊ ክብረ በዓል ጥንተ ስቅለቱ ናይ ጎይታናን መድኃኒናን ኢየሱስ ክርስቶስ ኣብ ቤተክርስትያን ደብረ ሰላም መድኃኒ ዓለም አምስተርዳም በዓብ መንፈሳዊ ድምቀት ተኸቢሩ ኣብ ሃገረ ስብከት ኤውሮፓ ንኡስ ሃገረ ስብከት ንግስነት ኔዘርላንድ ኣብ ዞባ ሰሜን ሆላንድ ርእሰ ከተማ ሃገረ ሆላንድ አምስተርዳም ተደኪኑ ዝርከብ ቤተክርስትያን መራሒ ስራሕ ሃገረ ስብከት ኤውሮፓ መጋቢ ሃይማኖት ቀሲስ ዘርእሰናይ ቀሲስ ሰሎሞን ኣብ ቦምበር ንኡስ ሃገረ ስብከት ንግስነት ኔዘርላንድ ሊቀ መዘምራን መርጌታ ገብረ ማርያም ለአከም ዋና ጸሓፊ ንኡስ ሃገረ ስብከት ንግስነት ኔዘርላንድ ቀሲስ ዮናስ ተኽላይ ኣብዙ ተረኽብሉ በዕለት 26 መጋቢት 2018 ዓመተ ምህረት ግእዝ ዓመታዊ ክብረ በዓል ጥንተ ስቅለቱ ናይ ጎይታናን መድኃኒናን ኢየሱስ ክርስቶስ ኣብ ቤተክርስትያን ደብረ ሰላም መድኃኒ ዓለም አምስተርዳም በዓብ መንፈሳዊ ድምቀት ተኸቢሩ ሊቃውንት መምህራን ካብ ድሮ ዕለት ካብ ሰዓት 4 ጀሚሮም ግቡእ ስርዓተ ዋዜማ ምሰብጽሑ ጸማእኩ ወንጌል ዮሐንስ 1928 ኣብ ትሕቲ ዝብል ሃይለ ቃል መርሃ ግብርና ቤት ትምህርቲ ሰንበት بمزمورن سبكتن استسنى مدبات قريبو ካብ ዝቀጽሉ ካብ ሰዓት 11 ናይ ምሽት ጀመረ ካብ ኩለን ኣብያተ ክርስቲያናት ዝመጹ ኣዝም ብዙሓት ሊቃውንት መምህራን ስዩማን ኣገልገልትን ጸሎተ ስብሃታትን ማህሌትን በአቤተ መስጦ ቆይሞም ድሕርዚ ካብ ሰዓት 5 ፈራን ክሳብ 7 ፈራን ወጋሕታ ጸሎተ ቅዳሴ ምስ በጽሐ ነቲ ዕለት ዝምልከት ትምህርቲ ድማ ብዋና ጸሓፊ ንኡስ ሃገረ ስብከት ብቀሲስ ዮናስ ተኽላይ ተውጽኢቡ ተዋሂቡ ስርዓተ ዑደት ታቦት ንምፍጻም ወርቂ መስቀልን ማዕጠትን ብዝሓዙ ለባስያን ውልደ ክህነትን ተመሪሑም ብልዙብ ጣዕመ ዜማ ሊቃውንት ሸብሸቦ ተምሃሮ ቤት ትምህርቲ ሰንበት ተሰንዩ ታቦተ ሕጉ ኣብ ዝተዳለወሉ ኣውደ ምሕረት ምስ ቆመ ሊቃውንት ነቲ ዕለት ዝምልከት ወረብ ብምቕራብ ኣመስጊኖም ኣብ መወዳእታ ድማ መልእኽቲ ሰበኻ ጉባኤን ምስጋናን ምሰብጽሑ እቲ ክብረ በዓል ብምህለላን ጸሎትን ናይቲ ዕለት ፍጻመ ኮነ ኣብ ንኡስ ሃገረ ስብከት ንግስነት ኔዘርላንድ በዓለ ትንሣኤ ክርስቶስ ብድምቀት ተኸቢሩ ኣብ ንኡስ ሃገረ ስብከት ንግስነት ኔዘርላንድ ዝርከባ 18 ኣብያተ ክርስቲያናት ናይ ሎሚ ዓመት ሰሙነ ሕማማት በዓለ ትንሣኤን ብልዑል ተሳትፎ ውሉደ ክህነትን ምእመናትን ተኸቢሩ ሰሙነ ሕማማትን በዓለ ትንሣኤን ኣብ ኩለን ኣብ ትሕቲ ዝግ ንኡስ ሃገረ ስብከት ዝመሓደራ ኣብያተ ክርስቲያናት ክኽበር ከሎም ተሳትፎ ምእመናን ካብ ዝሓለፈ ዓመት ብተዓጻጻፊ ከም ዝዛየደ ተገሊጹ ከም በዓል ደብረ ገነት ኪዳነ ምሕረት ሮተርዳም ካልኦትን ዝኣመሰላ ካብ ብዝሒ ህዝቢ ዝተላዕለ ቀጽሪ ቤተክርስትያን መሊኡ ክሳብ ኣብ ጎደናታት ኮይኖም ሰሙነ ሕማማትን በዓለ ትንሣኤን ብልዑል መንፈሳዊ ተመስጦ ከም ዘሕለፉ ክፍለጥ ተኻኢሉሎ እምበኣር ክቡራት ተኸታተልቲ ንሎሚ ዝበልናዮ ዜና መሰናድኦታት እዙም ዝተኸታተልኩሞም እዮም ነይሮም ኣብ ዝመጽእ ወርሒ ብኻልእ ዜና መሰናድኦታት ክሳብ ንራኸብ ሰላም እግዚአብሔር ምስ ኩላትና ይኹን በስመ አብ ወወልድ ወመንፈስ ቅዱስ አሃዱ አምላክ ተሎዛ ፍኖ ተሎዛ ፍኖ ተሎዛ ፍኖ ተሎዛ ፍኖ